أزي دمتهم دمت سلفنا هذا إيرترا دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرين هذا زغر مدبيو أزي دمتهم دمت سلفنا هذا إيرترا زخبر سلامتنا يبصحكم كبرى سماعتنا سلام كم يكنكم أزي فنو راديو دمتكم دمت سلفنا هذا إيرترا نعلمو فنونا نمكتال قطعمكم تحسوا كزرزر لكم كم تلمود بسمونا وترخبوا في تسامي تازينا يخفل فنونا سعيبو بمغنيات بعل مبل 26 معلتنا زنة إيرترا كافة تسامي تبيت صحفات استدالوي مجلسي كان سعبو لكمنا أب مدمدمتا سقاب مع أسفيقية بالقطمي أدالنا لكم أننا مسانا خطصنحو داقبا إدى عدمنا نافلا متحسنا كم رحكم سمناوي نتفتات زينا لعلوي مريحنا سلفنا هذا إيرترا مس مريحنا تاتودب كيف بحر عفار ركب كايدو أبتتمالي علت 15 سنة 2017 زكايدو ركب نهلو كونتات قالسي إيرترا دحري مدهساس نزمدناتات كليتيو حيلتاتا ملكيتوم أبزت إلو أبزت حلف أوانات مستوم منكل مغنياتهم نسوم تراي زفولتو كاب سلفنا هذا إيرترا بمقراي زي حقاون زي حلف النتاون كايداتات أبرسي مقاد أب تاريخات قالسي زي تراي بمرحنتات السنة كاوتيت وعلى حيزوم أبزولتلو أب هاجر سعود عرب كتما مدينة بقنطارو والكسبات أبستتصوع وعلى أبال مرحنتهم زغون نصر الدين محمد علي مسوتافو والكاو دليتو مقانون نودب زي وكل منبارون بسفية حر مبرح نتنسو زخدو مزي شريعوي كودب زفنقة أكال بسمو دمنا ودب كيحب حر عفار وكيلة إيلو مسوتافو أبكلتي وحيلتات علو تاو نقرات كسعب مجنوحو بمجنزابهم إذا عينت كيديزي استراتيجيكاوي محزانا قالسنا زخون سلفنا هذا إيرترا مفتامو أزيو خمسة حزنا نانسلو زغونة دما بسم ودب كيحب حر عفار جيجا منبارون أتو ودب حجين كدمن مستحقا ووجن سلفي يزولا بمبال أبومبر ودب كيحب حر عفار حو إبراهيم هارون قليسو أسعيبو حو عبد الرحمن طه أبومبر سلفنا هذا إيرترا تاريخوي زمدنا تزب عفار حزب جبرتنا ملكيتو أبزقل تقولو إذا مكلت هزاب زيوم تاريخوي متأسسار زولهم أحوات مقانون بمنصار أبزي نظام هزبتات هزبي إيرترا أميدو زولو دمنيا تلا يجبتها ويكدف أب مكات زكايت زولو قالسي خلتي ودبات بحبار أب كل مداوي تدقاقي فوق كم كتب مخانو ترى راديو أبتنا يركب أقات أمي حربنيا أبو قالسي حاو إسماعيل محمد حاو إمام أبو بكر زروكبهم عبلات مريحنا تسلفنا هذا إيرترا ترخيبهم يوم واننتنا ميجر جرنال جرز جهر عند مريم وجه ومخانوز منلو أبايتي بعد كل سنة 2017 بجرنال فيليبوس ولدي وهانس كمستعش تفريتو أتي أبايتي كلتا خوينو أب كلتا خبابيتات أسمارا مالتا كبابي فيلاجو طغا فابريكا عند علبان أب حز ركب بعد كلتا دربي هنتانيو اتواننت ناي ميجر جرنال جرز جهر عند مريم وجه ومخانوز منلو أبايتي بسم مبرهتو ناي زغي استباح لزيغا تمزجيبو زصنح ኮይኑ بتئزاز جرنال فيليبوس ولدي يوحنس ኣብ ዝቕንያት ክዕሸ ከም ዝተኣዘዘ ተሓቢሩ እቲ ኣባይቲ ብምምሕዳር ዞባ ማእከል ተዓሽጉ ዝብል ማሕተም ዝሓዘ ወረቐት ምስ ተለጠፎ እቶም ምንጭታትና ብተወሳኺ ሓቢሮም جرنال فيليبوس ولدي يوحنس مس ميجر جرنال جرز جير وجو كبير متهلله زنبرو مخانو زفلت ኮይኑ ኣብዚ እዋን እዚ جرنال فيليبوس ዳርጋ ሙሉእ ብሙሉእ እዋኑን ስልጣኑን ናብ ውልቃዊ ፅልኡን ቅርሕንታቱን የውዕሎ ምህላው ተገሊጡ ዳርጋ መዓልታዊ ካብ ምትህልላህ ፅልእን ቅርሕንትን ዝብገስ ማእሰርቲ ሰባት ወይ እውን ብውቦን ብዕልግናን ዝተበገሰ መፍታሕ እሱራትን ከም ዘካይድ ተፈሊጡ ቅድሚ ገለ ዓመታት جرنال فيليبوس ውጭ ኣብ መቃብሩ እውን ከይተረፈ ቅሳነት ክቆለየ ክብል ከም ዝተሰምዐ ምንጭታት ይሕብሩ ላዕለዎት ኣዘዝቲ ሰራዊትን ሚኒስትራትን ኣብ ዝነብሩሉ ብስፔስ ዝፍለጥ ከባቢ በራሪ ወረቐት ከም ዝተዘርግሐ ተሓቢሩ እቲ ላዕለዎት ኣዘዝቲ ሰራዊትን ሚኒስትራትን ዝነብሩሉ ከባቢ ብስፔስ ዝፍለጥ ኮይኑ እቲ በራሪ ወረቐት
ኣብ ሰዓታት ወጋሕታን ከም ዝተዘርግሐ ተሓቢሩ ገለ ካብ ትሕዝቶ ናይቲ በራሪ ወረቐት ፓምፍሌታትን ንብጾትኩምን ዕላማታቶምን ጠሊምኩም ኣብ ዘይተኣምንሉ መስመር ምእንቲ ውልቃዊ ረብሓኩም ምስራሕኩም ዓገብ እዩ ኣብ ታሪክ ህዝቢ ኤርትራ በቲ ጸሊም ታሪኽኩም ክትዝከሩ ኢኹም ዝብል ይርከቦ ኣብቲ ካልእ ገጽ ናይቲ በራሪ ወረቐት ካብዚ ከባቢ ዘለኹም ሓለፍቲ ብዓብዩ ንነብስኩም ዝሓለፍኩምሉ ዕላማን ከምኡ እውን ነቲ ህዝቢ ህድሮኩም ከተጽንዑ ዝጽበየኩም ህዝብኩም ዝጠለምኩም ኣለኹም ዝብል ትሕዝቶ ይርከቦ እቲ በራሪ ወረቐት ክልተ ጥልመት ዝብል ኣርእስቲ ዝሓዘ ኮይኑ ብብዝሒ ኣብ ውሽጢ እቲ ጀርናላት ዝነብሩሉ ቪላታት ከም ዝተዘርግሐ ተፈሊጡ እቲ በራሪ ወረቐቲ ክልተ ሕብሪ ዘለዎ ኮይኑ ብብዝሒ ካብ B6 ዓባይ ወረቐት ተሓቲሙ ከም ዝተዘርግሐ ተፈሊጡ ክሳብ ሕጂ ካብቲ እንዳ 4 ተባሂሉ ዝፍለጥ ትሑት መነባብሮ ዘለዎም ህዝቢ ክሳብ 5 ሰባት ከም ዝተኣሰሩ ክፍለጥ ከሎ ሓደ ካልእ ካብ ማዓስከር ቃኝ እውን ተኣሲሩ ምህላው እቶም ምንጭታትና ገሊጾም ሃገራዊ ድሕነት ኤርትራ እቲ ምብታን በራሪ ወረቐት ኣብ ውሽጢ እቲ ብብርክት ዝበለ ሓልዋ ዝሕሎ ከባቢ መንበሪ ጀነራላት ብዘይ ዝኾነ ሽግር ክዝርጋሕ ምኽኣሉ ኣሻቒልዎ ምህላው ዝገልጹ እቶም ምንጭታት ኣብ ልዕሊ እቶም ድሮ ብርክት ዝበሉ ሲቪል ዝተኸደኑ ሓለውቲ ካልኦት ተወሳኺ ሓለዋ ክድርቡ መምርሒ ኣሕሊፎም ኣለዉ እቲ ከባቢ ብርክት ዝበለ ሕቡኣት ካሜራታት ተተኺልዎ ምህላው ዝፍለጥ ኮይኑ ኣብቲ ከባቢ ዝነብር ዝኾነ ሰብ ካብ ዕለት 15 ጉንበት ጀሚሮም ናይ መሕለፊ ካርዲ ብውሽጣዊ ጸጥታ ክወሃቦም መደብ ከም ዘሎ ተገሊጹ ኣብቲ ካብ 16 ዘይውሕዱ ካሜራታት ዘለዎ ከባቢ እቲ ስርሒት ብተራ ኣባላት ማሕበረሰብ ጥራይ ክግበር ዝከኣል ኣይኮነን ዝብል መደምደምታ ስለ ዝወሰዱ ሓለፍቲ ሃገራዊ ድሕነትን ሓደ ምኩር ዶክተር ዝርከቦም ብዙሓት ካድራትን ሞያውያንን ኣብ ትሕቲ ምክትታል ክኣትዉ መምርሒ ከም ተመሓላሊፉ ምህላው ተገሊጹ ኣብ ካልኣይ ሰሙን ናይ ወርሒ ጉንበት ነፈርቲ ኩናት ሕቡራት ኢማራት ዓረብ ሓንቲ ናይ ተወላዶ ብሄር ዓፋር ዒዲ ጀልባ ኣብ ቀይሕ ባሕሪ ደብዲበን ኣቃጺለን ሓደ ሰብ ሞይቱ 3 ብከቢድ ቆሲሎም ኣብ ካልኣይ ሰሙን ናይ ወርሒ ጉንበት ነፈርቲ ኩናት ሕቡራት ኢማራት ዓረብ ሓንቲ ናይ ተወላዶ ዒድ ብሄር ዓፋር ኤርትራ ጀልባ ኣብ ቀይሕ ባሕሪ ደብዲበን ኣቃጺለን ብሰንኪ እቲ ብነፈርቲ ኩናት ኢማራት ኣብ ልዕሊ ኤርትራውያን ዜጋታት እትውነን ጀልባ እተገበረ ደብዳብ ሓደ ተወላዲ ዓፋር ሽዑ ንሽዑ ክመውቱ እንከሎ 3 ካልኦት ብኣዝዩ ከቢድ ደረጃ ተጎዲኦም ምህላው ተሓቢሩ እቶም ብከቢድ ዝተጎድኡ ሳላ ቁልጡፍ ሓገዝ ናይቶም ደቂ ከባቢ ናብ መሬት ክበጽሑ ከም ዝኽኣሉ ሕክምናዊ ክንክን ይግበረሎም ምህላው ተሓቢሩ ህዝቢ ደቡባዊ ቀይሕ ባሕሪ ካብ ቅድሚ 5 ኣዋርሕ ኣትሒዙ ናብ ባሕሪ ከይወፍርን ዝኾነ ናይ ዓሳ ምግፋፍ ይኹን ናይ መዓልታዊ ህይወቱ ምንቅስቓስ ኣብ ገማግም ከይገበርን ተኣጊዱ ምህላው ዝፍለጥ ኮይኑ እዚ ብነፈርቲ ኩናት ሕቡራት ኢማራት ዓረብ ዝተገብረ ደብዳብ ህዝቢ ዓፋር ብዘይ ፍቃድ ኢማራት ኣብ ገዛእ ባሕርታቱ ስለ ዝተንቀሳቐሰ ዝተገበረ መቕጻዕቲ እዩ ምምሕዳር ዞባ ደቡባዊ ቀይሕ ባሕሪ ህዝቢ ዓፋር ካብ ከባቢ ዒድ ክሳብ በርዓሶሌ ከምኡ እውን ከባቢታት ዓሰብ ኣብ ዝርከቡ ባሕሪ ዝኾነ ምንቅስቓስ ከይገብር ብወግዒ ንህዝቢ ከም ዝተገለጸ ዝሓበሩ እቶም ምንጭታት ብሰንኩ ህዝቢ ደቡባዊ ቀይሕ ባሕሪ ኣዝዩ ከቢድ ጥሜትን ኣጥቂዕዎ ምህላው ገሊጾም ኣብ ዝሓለፈ ክራማት ካብቲ ዝርከቡ መሬት ኣታዊ ዘይገበረ ህዝቢ ደቡባዊ ቀይሕ ባሕሪ ምስ የመን ዝነበሩ ንግዳዊ ምምልላስ ዝተኣገደ መዓልታዊ ህይወቱ ኣዝዩ ከቢድ ከም ዘሎ እውን ዘርዚሮም ህዝቢ ዓፋር ካብ ባሕሪ ዓሳ እንዳገፈፈ ናይ ምግቢ ጠለባቱ ከየማልእ ብምኽልካሉ ብሰንኪ ንሕቡራት ኢማራት ዝተሸጠ ባሕርታቱ ኣብ ከቢድ ደርቂ ከም ዘሎ ዝገለጹ ምንጭታት ባዕዳዊ ሓይሊ ንዋና ባሕሪ ብሓይሊ ሓዊ ደብዲቡ ክቐትሎ ምርኣይ ኣዝዩ ዘሕዝን ተርእዮ ምዃኑ ገሊጾም ቅድሚ ሕጂ እውን መንግስቲ ኤርትራ ብምስጢር ዝሓዞ ተመሳሳሊ መጥቃዕቲ ኣብ ልዕሊ ህዝቢ ዓፋር ኣጋጢሙ ነይሩ እዩ ኣብ ጥሪ 2016 ኣብ ፊት ወደብ ዓሰብ ኣብ ዘላ ደሴት ቴንዳ ተኺሎም ዓሳ ዝገፉ ኣብ ልዕሊ ዝነበሩ 4 ዝኾኑ ተወላዶ ብሄር ዓፋር ብናይ ሕቡራት ኢማራት ዓረብ ሄሊኮፕተራት ከም ዝተደብደቡ እቲ ዜና ኣዘኻኺሩ ወከልቲ ህዝቢ ዓፋር ናይ ሓይሊ ባሕሪ ኤርትራ ከይዶም ብዛዕባ እቲ ኣብ ልዕሊ ህዝቦም ዘጋጠመ ደብዳብ እኳ እንተገለጹ ሓይሊ ባሕሪ ኤርትራ ብኣንጻሩ ነቶም ህዝቢ ስለምንታይ ኣብ ዝተኸልከለ ቦታ ትንቀሳቐሱ ኢሉ ከም ዘጓጠጠሎም ተሓቢሩ ኣብዚ እዋን እዚ ብወግዒ ካብ ከባቢ ዒዲ በርዓሶሌ ክሳብ ሓሪስለ ዘሎ ባሕርታት ብወግዒ ንሕቡራት ኢማራት ዓረብ ከም ዝተዋሃበ ሓይሊ ባሕሪ ኤርትራ ይኹን ሓይሊ ኣየር ኤርትራ ከይተረፈ ናብቲ ከባቢታት ክንቀሳቐሱ ፍቃድ ከም ዘይብሎም ተሓቢሩ ኣብዚ ዝተጠቐሰ ከባቢ ዝንቀሳቐስ ዝኾነ ሰብ ተኩሶም ክቆትሉ ሓይልታት ኢማራት ዓረብ ሙሉእ ስልጣን ዘለዎም ኮይኑ ብሰንኪ እዚ ዓምቢ ስልጣን ገንዘባዊ ሃብትን ሓደ ስድራ ንምሕላው ዝተገብረ ውዕል ተደጋጋሚ ግዳይ ኮይኑ ዘሎ ህዝቢ ዓፋር እዩ መሬትን ባሕርን ህዝቡ ሸይጡ ንገዛእ ዜጋታቱ ብባዕዳውያን ክቕተሉ ዝገድፍ መንግስቲ መርኣያ ናይቲ ኣብ ሉዓላዊ ክብረትን ሃገራዊ ሕልናን ዝረቑሐ መንነት ናይቲ ስርዓት ናይ መወዳእታ ዕምሩን ምዃኑ እቶም ምንጭታት ሓቢሮም ካብ ኤርትራ ብሰንኪ ዘጋጠሞም ግፍዒ ናብ ኡጋንዳን ደቡብ ሱዳንን ዝሃደሙ ዜጋታት መንግስቲ ኤርትራ ደጊሙ ናብ ኤርትራ ክኣትዉ መፀዋዕቲ ኣቕሪቡሎም ንግዳዊ ትካላቶም ተዓፅዩ ዝነበሮም ናይ ዶላር ሒሳብ ዝተሃገሩ
እሞ ምስራሕ ሲኢኖም ናብ ደቡብ ሱዳን ኡጋንዳን ዝርከቡ ነጋዶ መንግስቲ ኤርትራ ላዕለዎት ልኡኽ ሰዲዱ ናብ ኤርትራ ንኽኣትዉ ገንዘቦም ናብ ባንክታት ኤርትራ ብዶላር ከቕምጡን ጻውዒት ተቐሪቡሎም። እቶም ነጋዶ ብፍላይ ድማ እቶም ብርክት ዝበለ ዶላር ኣለዎም ተባሂሉ ዝግመቱ ኣብ ጁባ ዝነብሩ ነጋዶ እቲ ልኡኽ መንግስቲ በብሓደ ናይ ምሳሕን ድራርን ግብዣ እንዳገበረ ዶላሮም ናብ ናይ ኤርትራ ሕሳብ ከኣትዉ ዝብል ጻውዒት ከም ዘቕረበሎም ምንጭታት ሬድዮ መድረክ ኣብ ጁባ ገሊፆም። እቶም ነጋዶ ዝቐደመ ተመክሮና ኣሉታዊ እዩ ነይሩ፣ ገንዘብ ናብ ዘይዝኾነ ሕጋዊ መስርሕ ተሃጊሩ ኩሎም ንግዳዊ ንጥፈታትና ተኣጊዶምን ፍቓድ ኣታዊ ይኹን ሰደድ ስለ ዝተሓረመና ኢና ካብ ሃገርና ወፂና። እዚ በሰላ እንዳሃለወ ብኸመይ ናብ ዓዲ ተመለሱ ንበሃል ኢሎም ከም ዝመለሱ ዝገለጹ እቶም ምንጭታት ገለ ነጋዶ ብኣብነት እንዳሰነዩ ኣብ ልዕሊኦም ብቁጠባዊ ጉዳያት ይግደፍ ብክፍሊ ንግድን ብክፍሊ ፀጥታን ዝተፈፀመ ጭብጥታት ኣቕሪቦም። እቲ ላዕለዋይ ልኡኽ መንግስቲ ኤርትራ ብዛዕባ እዚ ተባሂሉ ዘሎ ጉድለታት ኣፍልጦ ከም ዘለዎ ድሕሪ ምግላጽ ሕጂ ግን ገንዘብኩም ብምእታው ዝደለኹሞ ንግዳዊ ምንቅስቓስ ክትገብሩ ትኽእሉ ኢኹም ከም ዝበሎም ዝሓበሩ ምንጭታትና ሬድዮ መድረኽ እቶም ነጋዶ ህዝቢ ኤርትራ ብምሉእ ገንዘቡ ተኣሲሩ ይትረፍ ሚልዮናት 10,000 ንኣፋ ምንቅስቓስ ተኸልኪሉ ከሎ ገንዘብና ናብ ኤርትራ ክንሰድድ ከመይ ጌርና ተፅቢት ይግበረና ክብሉ መሊሶም። እቲ ላዕለዋይ ልኡኽ መንግስቲ ልክዕዩ ኣብ ኤርትራ ካብ ባንኪ ገንዘብ ምውፃእ ክልኩል እኳ እንተኾነ ንዓኻትኩም ግን ፍሉይ ፍታሕ ክግበረልኩም እዩ፣ ገንዘብኩም ኣብ ዝደለኹሞ እዋን ከተንቀሳቐሱ ዝብል መምርሒ ከመሓላልፈልኩም እዩ ዝብል መልሲ ከም ዝተዋህቦም ነዚ ቃል እዚ ከም ውሕስነት ወሲዶም ነቲ ናይ ዶላር ውህሉል ዓቕሞም ናብ ኤርትራ ከውህቱ ሓቲቶም። መንግስቲ ኤርትራ ኣብዚ እዋን እዚ ካብ ናይ ቢሻዕ ደና ቢልዮናት ካብ መሸጣ መሬትን ወደባትን ደቡባዊ ቀይሕ ባሕርን ድማ ካብ ኢማራት ሚልዮናት ዝግመት ዶላራት ይኸዕብተሉ ኣብ ዘሎ እዋን ነዘን ኣብ ጁባ ናይ ዝርከቡ ነጋዶ ዶላራት ዘቋምተለን ዘሎ ምክንያት ርዱእ ከም ዘይኮነ ምንጭታት ካብ ጁባ ገሊፆም። ኣብዚ እዋን እዚ ኣብ መንጎ መንግስቲ ደቡብ ሱዳንን ኤርትራን ዲፕሎማስያውን ቁጠባውን ዝምድና እንዳዓበየ ይመጽእ ስለ ዘሎ መንግስቲ ኤርትራ ናይ መንግስቲ ደቡብ ሱዳን ጸቕጢ ኣብ ልዕሊ ነጋዶ ክጥቀም ተኽእሎ ከም ዘሎ ዝገልጽ ምንጭታት ኣቐድም ኣቢሉ መንግስቲ ኤርትራ ንመንግስቲ ደቡብ ሱዳን ኣብ ደቡብ ሱዳን ናይ ዝርከቡ ነጋዶ ናይ ዶላር ዓቕሚ ካብ ዳታ ናይ ሃገራዊ ባንክታት ደቡብ ሱዳን ብምምዙሓቅ ክወሃቦ ሓቲቱ ምንባሩ ምንጭታት ሬድዮ መድረክ ኣብ ጁባ ሓቢሮም። ጉጅለ ይግደፍ ኣብ ሕጂ ኮይኑ ዝኣግዶ ዘሎ ሓዊ ብቁልጡፍ እንተዘይኣሊናዮ ጽባሕ ዘይንፀሮ ከቢድ ዕዳ ከኣግደልና እዩ ተባሂሉ። ማሕበረሰባዊት ሬድዮ ወጋሕታ ሳሊና ምስ ዝተፈላለዩ ኣባላት ውድብን ስነ ጥበባውያንን ኣብ ዘካየደቶ ዕላል ሕቡእ ኣጀንዳ መጽናትን መብራስን ሒዙ ካብ ሜዳ ዝኣተወ መሪሕነት ይግደፍ ኪንዮ እቲ ኣብ ልዕሊ ህዝብና ዘወርዶ ዘሎ ባህርያዊ ግፍዕታቱ ብድሕረይ ዳንዴራ ይትብቀላ ዝብል ድሑር ብሂል ተቐኒቱ መሬትን ባሕርን ኤርትራ ቆራሪሱን ሓይልታት ደገ ይሸጦ ብምህላው ጽባሕ ክንፀሮ ዘይንኽእል ከቢድ ዕዳን ሓውን ተኺሉና ይኸይድ ከም ዘሎ ምግንዛብ ከድልየና እዩ ክብሉ ኣተሓሳሲቦም። ብፍላይ ኣብ ሃገርና ፍትሕን ሓርነትን ንኽነግስ እንቃለስ ዘለና ደለይቲ ለውጥን ደንበ ተቃውሞን ንኩሉ ካልኣዊ ኣጀንዳታት ኣወንዚፍና ልዕሊ ኩሉ ህዝብን ሃገርን ብህፁፅነት ሕንሉ እዋን ሕጂ ምዃኑ ተረዲእና ኣብ ባይታ ወሪድና ብተግባር ከንቃለስ ኣለና ኢሎም። ብጎንፅን ሓይልን ሃገር ዝመሓደር ዘሎ ፀቢብ ጉጅለ መላኺ ኢሳያስ ብምንቅስቓስ ግብረ ሽገራ ዝብል ሃልክ ፖለቲካዊ ውህቶታ ንስዑድን ኢማራት ዓረብን ወደብ ዓሰብ ክጥቀማሉ ከም ዝሃበ እኳ ይግለጽ እንተሃለወ እቲ ሓቂ ግን ብውሽጣ ውሽጢ ን30 ዓመታት ብሊዝ ከም ዝሸጦ ይጠቃሊሑ። ብተወሳኺ ምስ መንግስቲ ኢትዮጵያ ብዘለዎ ኩቱር ዝኸሓነ ጽልኢ ከም ከዳምን መጓየጥን ብምዃኑ ንሃገረ ግብፂ ብገዛኢ ደወነኑ ኣብ ኤርትራ ወተሃደራዊ ማዓስከር ክትከፍት ደሴት ኖራ ባሪኹላ ምህላው ብተደጋጋሚ ምቅርሓና ይፍለጥ። መበ35 ዝስሩዕ ዋዕላ ባይቶ ሰብኣዊ መሰላት ኣብ ኩነታት ሰብኣዊ መሰላት ኤርትራ ክዝቲ እዩ። 36 ሰነ ፈሊሙ ክሳብ 23 ሰነ ዝካየድ ዘሎ ስሩዕ ዋዕላ ባይቶ ሰብኣዊ መሰላት ሕቡራት ሃገራት ብዛዕባ ህሉው ኩነታት ሰብኣዊ መሰላት ኤርትራ ክዝቲ ምዃኑ ካብ ጀኔቫ ዝተመሓላለፈ ሓበሬታ ኣፍሊጡ። እቲ ባይቶ ኣብ 14 ሰነ እዋናዊ ጸብጻብ ፍልይቲ ልእኽቲ ሕቡራት ሃገራት ሰብኣዊ መሰላት ኤርትራ ሸይላ ኪታሩት ድሕሪ ምቕራብ ኣብ 15 ሰነ ከዓ ጉዳይ ኤርትራ ሰብኣዊ መሰላት ኤርትራ ኣብቲ ባይቶ ኣብ ዘቐረበሉ ዓመታት ክሳብ እዚ እዋን እዚ እንታይ ምዕባልታት ከም ዘርኣየ ክዝቲ እዩ። ኣቐዲሙ ዝቐረበ ጸብጻባትን ዘተን መንግስቲ ኤርትራ ብግቡር ሰብኣዊ መሰላት ዜጋታቱ ይግስ ከም ዘሎ ምድምዳሙ ይዝከር እዩ። ይኹን እምበር ፕሬዚዳንት ኢሳያስ ኣፈወርቅን ዝርከቦም ሓያሎ ሰበስልጣናት መንግስቲ ብገበን አንጻር ሰብኣውነት ክኽሰሱ ንዝብል እማመታት ብዙሕ ክትዓት ብምልዓል ብተወሳኺ መጽዓዕታት ከም ዝተሰጋገረ ኣይርስዓን። ኣብ ኤርትራ ብዘይወግዓዊ ክስን ሕጋዊ መስርሕን ዜጋታት ሓያሎ ዓመታት ከም ዝእሰሩ ምስ ስድራ ቤታቶም ከይተራኸቡ ሃለዋቶም ዘጥፍኡ እሱራት ከም ዘለዉ መሰል ሃይማኖታትን ናይ ውልቀ እምነትን ዜጋታት ከም ዘይኽበርም ዜጋታት ሓሳባቶም ብነፃ ክገልፁ ከም ዘይክእሉ ብስም ሃገራዊ ኣገልግሎት ናፃ ናይ ጉልበት ምዝመዛ ከም ዘካይድን ካልእን ዝኣመሰሉ ከበድቲ ምጋህ ሰብኣዊ መሰላት ክፍጽም ልሙድ ተርእዮ እዩ።
ሓይልታት ጸጥታ ሱዳን ብዘካይድዎ ዘለዉ ጽዑቕ ግፋእ ኤርትራውያን ስደተኛታት ይንከላበቱ ኣለዉ። ሓይልታት ጸጥታ ሱዳን ጽዑቕ ግፋእ ኣብ ዘካይድሉ ዘለዉ ኣሽሓት ኤርትራውያን ነበርቲ ካርቱም ካልኦት ከተማታትን ይንከላበቱ ከም ዘለዉ ምንጭታት ሬድዮ ኤሬና ካብቲ ቦታ ሓቢሮም። እቶም ሓይልታት ጸጥታ ሱዳን ነዚ ግፋእ እዚ ብጽዑቕ ካብ ዝጀመሩሉ ኣብ ሳልሲ እዚ ጥራይ ኣብ ጎደናታት ብኣጋር ካብ ዝንቀሳቐሱ ራክሻን ካልእን መጓዓዝያታትን ደው እናበሉ ቁጽሮም ዛጊት ብልክዕ ዘይተነጸረ ኤርትራውያን ስደተኛታት ኣሲሮም ኣለዉ። ፖሊስ ሱዳን ገዛ ገዛ እናኣተዉ ምፍታሽ እኳ እንተዘይጀመሩ ኣብዚ ቀረባ ምጅማሮም ኣይተርፍን እዩ ካብ ዝብል ስጋኣት ኣሽሓት ኤርትራውያን ስደተኛታት ተሻቒሎም ከም ዘለዉ ክፍለጥ ተኻኢሉ ኣሎ። ብዙሓት እዚ ግፋእ ዘጨነቖም ኤርትራውያን ስደተኛታት ከዓ ናይ ኤርትራ ወረቐት ማንነት ንምሓዝ ናብ ኤምባሲ ኤርትራ እናኸዱ ናይ ምጥዓሳ ፎርም ክመልኡ ይረኣዩ ከም ዘለዉ እቶም ምንጭታት ብተወሳኺ ገሊፆም። ሓድሽ መንበሪ ፍቓድ ወይ ብጣቓኒ ዘይብሉ ካብ 5 ክሳብ 7,000 ፓውንድ ሱዳን ከኽፍሉ እንከለዉ እዚ ክኸፍል ዘይከኣለ ከዓ ክሳብ 6 ወርሒ ክእሰር ምዃኑ እዮም ዘፈራርሑ። ሓድሽ መንበሪ ፍቓድ ወይ ብጣቓኒ ንምውፃእ ኣስታት 2,000 ፓውንድ ሱዳን ከም ዘድሊ ዝሓበሩ እቶም ምንጭታት ብብርሽውናን ጉቦን ጉኑን ስም ዘለዎም ፖሊስን ሓይልታት ጸጥታን ሱዳን ግና ወረቐት ንዘይብሉ ሰብ ከም ድላዮም ገንዘብ ከም ዝስልዑሉ ኣገንዚቦም። ሱዳን ድሕሪ እቲ ምስ ሃገራት ኣውሮጳ ዝኸተመቶ ብካርቱም ፕሮሰስ ዝፍለጥ መስርሕ ምቁፅጻር ወሓዚ ስደተኛታት ኣብ ልዕሊ ኤርትራውያን ዘድሃበ ጽዑቕ ግፋእ ከተካይድ እዚ ናይ ፈለማ እዋን ኣይኮነን። ይህ ወደግ ዲሞክራሲ ዝዓሰላ ሓንቲ ኤርትራ ክትህሉ ወትሩ ድሌቱን ባህጉን ምዃኑ ኣባል እቲ ውድብ ኣረጋጊጹ። ማሕበር ስነ ጥበብ ኤርትራውያን ስደተኛታት ምስ ነበርቲ ኣዲስ ኣበባ ዝኾኑ ብኣሽሓት ዝግመቱ ኤርትራውያን ብምኽንያት ዝኽሪ መበል 26 ዓመት ናጽነት ኤርትራ ብክልተ ሰነ ኣብ ዘካየዶ ድሙቕ ጽምብል ናይ ክብሪ ዕዱም ኮይኑ ዝቐረበ ገዲም ተጋዳላይ ኣቦይ ስብሓት ነጋ ኣብ ዘስምዖ ቃል ውድብ ይህ ወደግ ካብ እዋን ገድሊ ኣትሒዙ ክሳብ ኣብዛ ዘለና ላዕላት ኣብ ልኡላውነት ናጽነትን ኤርትራ ዘይቅየር መትከር ከም ዘለዎ ብምእማን ዲሞክራስን ምዕባለን ዝዓሰለ ሓንቲ ኤርትራ ክህሉ ወትሩ ባህጉ ከም ዝኾነ ኣረጋጊጹ። ህዝቢ ኤርትራ ካብ ዘመነ ወራር ድርቡሽ ግብፂ ጣልያን ጀሚሩ ንመግዛእቲ ኢዱ ዘይህብ ካብቶም ቀዳሞት ፈተውቲ ናጽነትን ጸላእቲ ባርነትን ኮይኑ ዝተቃለሰ ሓደን ኣውራን እዩ ድሕሪ ምባል ድማ ኣብዚ ሕጂ እዋን ናብ ኢትዮጵያ ካልኦትን ብዋሕዚ ክስደዱ ምርኣይ ኣዝዩ ከም ዝሕዝን ኣቦይ ስብሓት ገሊጹ። ኣብ መወዳእታ ኣብ ኤርትራ ዘሎ መሪሕነት ንኢትዮጵያ ዘውርደላ ዘሎ ምትኩቷኽ ብመጠኑ እዩ ንህዝቢ ኤርትራ ግና ኣዝዩ ዝመረረ ግፍዒ የወርደሉ ብምህላው ኩሉ ኤርትራዊ ካብዚ ወሪድዎ ዘሎ ሕሰመ መከራ ክገላገል ተወዲቡ ክቃለስ ኣለዎ ድሕሪ ምባል ይህ ወደግ እውን ፍትሒ ዝነገሳ ዲሞክራስያዊት ኤርትራ ንኽትፍጠር ዝከኣሎ ዘበለ ጻዕሪ ከም ዝገብር ገዲም ተጋዳላይ ኣቦይ ስብሓት ነጋ ኣፍሊጡ። ጎደሎታትካ ብምሽፍፋን ለውጢ ኣይመጽእን ክብሉ ገለ ደለይቲ ፍትሒ ገሊፆም። ኣብ ደንበ ተቃውሞ ዝረአ ዘሎ ንግብራዊ ቃልሲ ተሪርካን ቆሪፅካን ዘይምእታው ንውልቀ መላኺ ኢሳያስ ተወሳኺ ፍናን ይኾኖ ምህላው ዝጠቐሱ ገለ ቅዱሳት ሓቀኛ ለውጢ ንምሽፋን ጉድለታትካ ክመጽእ ከም ዘይክእል ክስሕትዎ የብሎምን ክብሉ ኣዘኻኺሮም። ክብትኽ ዝተቃረበ ዕምሪ ስልጣን መላኺ ኢሳያስ ብብኩራት ውህደት ደንበ ተቃውሞ ይጽገን ኣሎ ዝበሉ እቶም ቅዱሳት ናይዚ ሳዕቤን ድማ ህዝቢ ኤርትራ ቀንዲ ግዳይ ኮይኑ ምህላው ገሊፆም። ንህዝብን ሃገርን ንሕለቕ እየ ዝብል ውድብ ወይ ሰልፊ ክሳብ መስዋእቲ ድልው እዩ ዝበሉ እቶም ዜጋታት ኣብ ደንበ ተቃውሞ ኤርትራ ግን ንጉድለታትካ ምቕባል ከም ሕፍረት ዝቁፀረሉ ባህሊ ስዕሪ ከይህሉ ስክፍትኦም ገሊፆም። ህግደፍ ንሃጓፋቱ ዝኣምንን ኣሚኑን ንምዕራዩ ዝሰርሕን ውድብ ስለ ዘይኮነ ምረት ህዝቢ ኤርትራ ይጋደድ ኣሎ ድሕሪ ምባል ድማ ደንበ ተቃውሞ ካብ ከምዚ ስምዒት ክቁጠቡ ሓቀኛ ወገን ህዝቢ ክኾኑ እውን ተላብዮም። ገንዘቦም ኣብ ባንኪ ተሓይርዎም ዘለዉ ዜጋታት ንምውፅኡ ዝተፈላለየ ሜላ ይጥቀሙ ከም ዘለዉ ተገሊጹ። ብመሰረት ሓበሬታ ሬድዮ መድረኽ ብርሃፅን ፃዕርን ዘጥረይዎ ብሰንኪ ዓፋን ምሕደራ ጉጅለ ይግደፍ ገንዘቦም ኣብ ባንኪ ዝተሓየሮም ገለ ዜጋታት ገንዘቦም ንምውፃእ ዝተፈላለየ ሜታ ይኽተሉ ኣለዉ። ገንዘቦም ኣብ ካዝናታት ፋይናንስን ትካላትን ይግደፍ ዝተቆለፎም ገለ ነጋዶ ንወረቐትን ቼክን ንግዳዊ ባንኪ ኤርትራ ብዝተራቐቐ መገዲ ብምትማን ገንዘቦም ብመገዲ ተቐበልቲ ቼክ ከውፅኡ ይግደዱ ኣለዉ። ናብዚ ዘይሕጋዊ ስራሕ ክዋፈሩ ዝደፋፍኦም ዘሎ ጉጅለ ህግደፍ ተመሊሱ ናብ ቤት ማእሰርቲ ይዳጉኖም ከም ዘለውን ኣብ ክንዲ ፍታሕ መሃብ ተገምጢሉ ገበነኛታት ክገብሮም ይፅዕር ከም ዘለውን ሓበሬታ ሬድዮ መድረኽ ወሲኹ ገሊጹ ኣሎ። ስምረት ኤርትራውያን ምንቅስቓስ ንድሕነት ሃገር ን24 ጉንበት ዘኪርዎ ከም ዝወዓለ ገሊጹ። ስምረት ኤርትራውያን ምንቅስቓስ ንድሕነት ሃገር መበል 26 ዓመት ጽምብል ናጽነት ኤርትራ ኣብ ከተማ ሎዘርን
ብኽብ ዝበለ ድምቀት ኪርዎ ከም ዝወዓለ ሬድዮ ስምረት ገሊጻ። ኣብቲ ኣጋጣሚ ኣባላት ብኽፍሊ ደረጃ ሓላፍነት ዘለዎም ሰባትን ተረኺቦም ኣብ ዝተፈላለዩ ኣርእስታት ኣተኲሮም ዝዘተዩ ኮይኖም ገለ ካብኣቶም ነጥብታት ስምረት እንታይ ንምርካብ እዩ ዝቃለስ ዘሎ ትርጉምን ክውንነትን 24 ጉንበት ኣመጻጽኡን ዘለናይ ደረጃን ዝብሉ ይርከብዎም። እዚ ከምዚ ኢሉ እንከሎ ክፍሊ ውደባ ስምረት ኣብ ኢትዮጵያ ከተማ ኣዲስ ኣበባ እውን ዝኽሪ 24 ጉንበት ብምድላው ነቲ በዓል ዝተፈላለዩ መድረኻት ዘተ ጸንቢሎሞ ከም ዝወዓሉ ሬድዮ ስምረት ብተወሳኺ ገሊጻ ኣላ። ሩስያ ኣብ ሶርያ ኣብ ልዕሊ ዝርከብ ጉጅለ ዳዕሽ መጥቃዕቲ ሚሳይል ፈንያ ይበሃል ኣሎ። ሩስያ ኣብ ማእኸላይ ባሕሪ ኣብ እትርከብ ናይ ውግእ መርከብ ኣብ ሶርያ ኣብ ልዕሊ ዝርከብ ኣሸባሪ ጉጅለ ዳዕሽ መጥቃዕቲ ሚሳይል ከም ዝፈነወት ማዕከናት ዜና ሓቢረን። እቲ ካብታ ኣብ ትሕቲ ማእከላይ ባሕሪ እትርከብ ዝተፈነወ መጥቃዕቲ ሚሳይል ፓልሜራ ተባሂሉ ኣብ ዝጽዋዕ ኣብ ማእከላይ ሶርያ ዝርከብ ቦታ ዓስኪሩሉ ዘሎ ጉጅለ እቲ ኣሸባሪ ዕላማ ዝገበረ እዩ ተባሂሉ። ሩስያ ኣብ ልዕሊ ኣሸባሪ ጉጅለ ዳዕሽ መጥቃዕቲ ክትፍኑ ካብ ዝጅምረሉ ነዊሕ ግዜ ገይራ ምህላዋ ዝጠቐሰ ቢቢሲ እዚ ናይ ሕጂ ዝተገበረ መጥቃዕቲ ሚሳይል ግና ድሕሪ 6 ወርሒ ንፈለማ ግዜ እዩ ተባሂሉ ኣሎ። ሰራዊት ኢራቅ ንከተማ ሞሱል ሙሉእ ብሙሉእ ካብ ዳዕሽ ንምሕራር ከም ዝተቃረበ ተገሊጹ። ሰራዊት ኢራቅ ብዕቤታ ኣብ ካልኣይ ደረጃ ንእትስራዕ ከተማ ሞሱል ካብ ቁጥጥር ኣሸባሪ ጉጅለ ዳዕሽ ሓንሳብን ሓዋሩን ንምንዛዕ ጽዑቕ ወፍሪ የካይድ ምህላው ተሓቢሩ። እቲ ብልፍንቲ ሓይልታት ምክልኻል ሓይሊ ፖሊስን ዝካየድ ዘሎ ስርሒት ንዝሰፍሐ ትሕዝቶታት ዳዕሽ ከም ዝመንዝዐ ዝገለጸ መንግስቲ እቲ ሃገር እቲ ስርሒት ናብ ናይ መወዳእታ ምዕራፍ ከም ዝተሰጋገረ ኣነጺሩ። እታ ከተማ ዝበዝሐ ክፋላ ዓቢ ዕንወት ኣጋጢሟ እዩ ዝበለ መንግስቲ ኢራቅ ኣሸባሪ ጉጅለ ዳዕሽ ንሰላማውያን ነበርቲ እታ ከተማ ከም ከውሊ ስለዝጥቀመሎም ነቲ ስርሒት ዓንቃፍ ኮይኑ ምጭምሑ ኣብርሂቡ። ሰራዊት ፈረንሳ ኣብ ማሊ 20 ኣሸበርቲ ሚሊሻታት ከም ዝቀተለ ገሊጹ። ሚኒስትሪ ምክልኻል ፈረንሳ ኣብ ዘውፅኦ መግለጺ ኣብ ምዕራብ ኣፍሪቃዊት ሃገር ማሊ ተዋፊሩ ዝርከብ ሓይሊ ሰራዊት ን20 ኣሸበርቲ ከም ዝቀተለ ምግላጹ ኣብ allafrican.com ዝተረኸበ ሓበሬታ ኣነጺሩ። ብመሰረት እቲ መግለጺ እቲ ብሰራዊት ፈረንሳ ዝተኻየደ ስርሒት ካብቲ ጽቢት እቶም ኣሸበርቲ ወጻኢ ብምንባሩ ከቢድ ስምባደ ከም ዝፈጠረሎም ተፈሊጡ ኣሎ። ኣብቲ ብሄሊኮፕተራትን ጀትን ዝዓይነተ ነፈርቲ ብውግእ ዝተሰነየ ስርሒት ብርክት ዝበለ ኣብ ኢድ እቶም ኣሸበርቲ ዝነበረ ኣጽዋር ከም ዝተሰለመ እውን ተሓቢሩ ኣሎ። ቀዳሚት ሚኒስትር እንግሊዝ ግብረ ሽበራ ደው ንምባል ሓያል ግብረ መልሲ ከም ዘድሊ ገሊጻ። ኣብ እንግሊዝ ከተማ ለንደን ብዝተፈጸመ ግብረ ሽበራዊ መጥቃዕቲ ህይወት 8 ሰባት ተሳሲኑ ኣስታት 48 ንጹሃት ዜጋታት ድማ ምቁሳሉ ስዒቡ ቀዳሚት ሚኒስትር እታ ሃገር ቴሬዛ ሜይ ኣብ ልዕሊ ግብረ ሽበራ እዋን ሓያል ግብረ መልሲ ከም ዘድሊ ገሊጻ ክብል ሮይተርስ ሓቢሩ። እታ ቀዳሚት ሚኒስትር ኣብ ዝሃበቶ መግለጺ ክሳብ ሕጂ ንዝፍጸምዎ ግብረ ሽበራዊ መጥቃዕትታትን ክንጻወሮም ጸኒሕና ኢና። ሕጂ ግን ይኣክል ዝበለት ኮይና ካብዚ ንላዕሊ ገብሩ ስቂልና ኣይክንሪኦም ኢና። ስለዚ ነዚ ቀጻሊ ግብረ ሽበራዊ መጥቃዕትታት ደው ንምባል ሓያል ግብረ መልሲ ክንህብ ኢና ኢላ። እዚ መጥቃዕቲ ዝተፈጸመ ምርጫ እንግሊዝ ዝካየደሉ 5 መዓልቲ ተሪፉ ኣብ ዘሎ እዋን ኮይኑ ኣብታ ሃገር እዚ ግብረ ሽበራዊ መጥቃዕቲ ክፍጸም ኣብ ውሽጢ ሓደ ወርሒ ንሳልሳይ ግዜ እዩ። እዚ ኣብ ለንደን ብሪጅ ተባሂሉ ዝፍለጥ ቦታ ዝተፈጸመ ግብረ ሽበራዊ መጥቃዕቲ ዛጊት ሓላፍነት ዝወሰደ ኣካል የለን እንተኾነ ግን ኣሸባሪ ጉጅለ ዳዕሽ ከይኮነ ከም ዘይተረፈ እቲ ዜና ወሲኹ የረድእ። እዚ ኸበርኩም ሰማዕትና ንመዓልቲ ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓድግኩም ሰናይ ጸኒ። እዚ ድምጽኹም ድምጽ ሰልፍና ሃዳ ኤርትራ
أزي دمتهم دمت سلف النهضة إرتراء مجلتي سلف النهضة إرتراء بأقاطع مبل 26 عمت ناتنت إرتراء كله ديتات صلاتي بمسكار بحيال هزباوي دليتن قالسن هزب إرتراء زترغاغصتيا ثورة إرتراء ኣብ ታሪክ ጉዕዞ ፖለቲካዊ መስርሕ ኤርትራ ደሚቕ ስፍራ ዝሓዘ እዩ። ህዝቢ ኤርትራ ነቲ መተካእታ ወይ ማእከላይ ፍታሕ ንዘይነበሮ ሙሉእ ነፃነት ንምጉንፃፍ ክቡር ዋጋ መስዋእቲ ከፊሉ እዩ። ثورة ኤርትራ ናይ ውፅዓት ተቓለስቲ ህዝብታት ፍትሓዊ ሕቶ ብፀላእቲ ንሓዋሩ ተደርዒሙ ከም ዘይተርፍ ዘምሃር እውን እዩ። እዚ ናይ ህዝቢ ኤርትራ ክቡር ዓወት እዚ ብወዝቢ ወይ ብሃንደበት ወይ እውን በአጋጣሚ ዝተረጋገፀ ዘይኮነስ ህዝቢ ኤርትራ ሓራ ህዝቢ ኮይኑ ኣብ ኩሉ መዳያዊ ህይወቱ ምዕባለን ዕቤትን ንምምዝጋብ ካብ ባዕዳዊ መግዛእቲ ንምንጋፍ ናጽነት ምጭባጥ መሰረታዊ ቅድመ ኩነት ምዃና ብምርዳእ ናይ ዘካየዶ ገስጋስ ቃልሲ ዝወለዶ ንቕሓትን እዩ። ዓወት ثورة ኤርትራ ነቲ ኩሉ ኣብ መንጎ ثوራን በቢብሬ ብሓያላት ሃገራት ዝተደገፈ ባዕዳዊ መግዛእታዊ ስርዓታት ኢትዮጵያን ዝነበረ ዘይምዑሪ ሓይሊ ሚዛን ብጽንዓት መኸተን ናብ ረብሓ ህዝቢ ኤርትራ ዝቐየረ ናይ 20 ክፍለ ዘመን መስተንክራዊ ሞዴልን ንህዝብታት ዞባና ናይ ቃልሲ ዓወትን ሓበንን ዝኾነን እዩ። ፀረ መሰል ርእሰ ውሳኔ ህዝቢ ዝተፋሕሱ ውዲታትን ዝተነጥቁ ምሕዝነታትን ክንዲ ዝሃልዎም ዕንቅፋታት ይሃልዎም ብዘይገድስ ኣብ ቅድሚ ጽኑዕ ተቓላሳይ ህዝቢ ዝስበር ዕርዲ ምዃኑ እውን ዘስተምሃር እውን እዩ። ሓይልታት ህዝባዊ ሰራዊት ከተማ ኣስመራ ዝኣተውሉ መዓልቲ 24 ጉንበት 1991 ህዝቢ ኤርትራ ንምዕዋቱ ዝተቓለሰሉ ናጽነት ክውን ኮነ። እዚ ረዚን ታሪኻዊ ተረኽቦ እዚ ንመዋዕል ሰንሰለታዊ ባዕዳዊ መግዛእቲ መኸተምታ ዘንበረን ንዲሞክራሲን ሰላምን ምርግጋእን ድማ ሓድሽ ባብ ዘርሓውን ትፅቢት ዝተነብረሉን እዩ። እቲ እምብዛ ዝሕዝን ግን ስርዓት ይግደፍ ንናጽነት ናብ ክግለጽን ክጽብጸብን ዘይከኣል ሓሳረ መከራን መረረን ቃንዛን ብምቕያር ህግደፍ ሃገራዊ መኽሰባት ቃልሲ ህዝብና መንዚዑ ናብ ፀረ ህዝቢ ረብሕኡ ብምብዳል ንናጽነት ካብ ትሕዝትኡ ባዶ ኣትሪፍዎን ንድሌት ህዝብና ዘይምልሽን ምስ ጥሙሑን ትፅቢታትን መናእስያትን ዝፀባን ክውንነት ንምስራፅ ብኩሉ ኣገባባት መልክዓት ንዝሓለፉ ዓመታት ናጽነት ዓዩን ገና እውን ይዓይሎ። ንሱ ከዓ ንናጽነት ዝተቓለሱ ናይ ቃልሲ ብፆትን ቀዳሞት ሓርበኛታት ተጋደልትን ምንጻግን ኣብ ፖለቲካውን ቁጠባውን ህንፀት ሃገሮም ንምስታፍ ግዲኦም ምንፋግን ሰብኣውን ዲሞክራሲያውን መሰል ዜጋታት ዘኽብር ብዝሒ ሰልፋዊ ዲሞክራሲያዊ ስርዓት ምቋም ምዕንቃፍን ኣብ ሓደ ድፋዕ ንዝተሰውን ዝተቐብሩን ደቂ ሓደ ሃገር ቋንቋ መሰረት ብምግባር ናይዚ ሃገር ሕብረተሰብ ታሪክ ዘይቅበሎ ከፋፋሊ ፖለቲካዊ ውሳኔታት ምውሳድ ከምኡውን ረብሕኡ ዝሕልውን ዘገልግልን ሓድሽ ዲሞክራሲያዊ ለውጢ ብምፍጣር ህዝቢ ነቲ ብዘበናት ዝለመዶ ኣውራጃዊ ምምሕዳራት ኣፍሪሱ ንገለ ከባቢ ናብ ካልእ ከባቢ ብዘይድሌት ህዝቢ ብምጭምባር ንህዝቢ ኣብ ሕድሕዱ ዘቀራሕንን ዘናቑትን ሓድሽ መቓቓሊ ዞባዊ ምምሕዳር ምምጻእ ዕድመ ግዝያዊ መንግስቲ 2 ዓመታት ክኸውን ሃገራዊ ቅዋምን ሕገ ፖለቲካዊ ሰልፍታትን ብምጽዳቕ ሰላማዊ ስግግር ስልጣን ዘውሕስ ፖለቲካዊ ስርዓት ንምትካል ባይታ ምትታሕ ዝዓለመ ኣብ ናቕፋ ብለካቲት 1994 ኣብ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዝጸደቐ ሃገራዊ ቻርተር ምግሃስ ዲሞክራሲን ምርግጋእን ነባሪ ሰላምን ንምስፋን ኣብ ክንዲ ዝዓዪ ሰብኣውን ዲሞክራሲያውን መሰላት ህዝቢ ኤርትራ ብዘይተረት ምትሓስ ናይ ህዝቢ ኤርትራ ፍትሓዊ ዲሞክራሲያዊ ሕቶታት ጠለባትን ብናይ ደገ ግጭት ንምሽፋን ፀረ ጎረባብቲ ሃገራት ዞባዊ ሰላምን ምርግጋእን ዝዘርግ ናይ ምትንኻላትን ምውትዋትን ፖሊሲ ምኽታል ርእቶታት ህዝቢ ንምዕፋን ውልዶ ነፃ ፕረስ ብምብርዓን ንናይ ነፃ ፕረስ ጋዜጠኛታት ብዘይ ሕጊ ምቕፋድ ንቑዕ ሱታፌ ተምሃሮ ኣብ ፖለቲካዊ ጉዳያት ሃገሮም ንምንጋድ ኣስመራ ዩኒቨርሲቲ ብምዕሻግ ኣምሳይኡ ፋሕ ዝበለ ኮሌጃት ምዝርግሕን ኢሳያስ ኣፈወርቂ
እንኮላይ ህላዊ እንኮ ገዛኢ ሰልፊ ዝነበረ ህግደፍ ካብ ፖለቲካዊ ቁም ነገሩ ብግብሪ ቋንቋ ብምግባርን ከምኡውን ካብ ፖለቲካዊ ህይወት ብምንጻልን ስርዓት ሓደ ሰብኣይ ኣስረጸ። ስርዓት ኢሳያስ ዕድመ ስልጣኑ ንምንዋሕ ጾረ ጎረባብቲ ሃገራት ትርጉም ዘይብሉ ኩናት ብምብራዕ ኣብ ትሕቲ ናጽነትን ልዕላውነትን ዝህድድ ሃዋሁ ንነብር ኣለና ኢናበለ። ህዝቢ ኤርትራ ንትግባራዊ ቅዋምን ፖለቲካዊ ለውጢ ንምርግጋጽን ከይሓትት ናይ ዘይሰላምን ዘይኩናትን ጅዋ ሒዝዎ ምህላው እዩ። ህዝቢ ኤርትራ ኣብ ትሕቲ ዲክታቶርያዊ ስርዓት 26 ዓመታት ዕድመ ናጽነት ብሓጺንን ዓረን ተታሒዙ ገና ብፍርሕን ሽበራን ይነብር ኣሎ። ኩሉ ገዛኢ ስርዓት መሰረታዊ ጠለባት ህይወት ህዝቢ ኤርትራ ክምልስ ዘይክእል ንሃገር ኣብ ዞባውን ኣህጉራውን ተነጽሎ ዝኸትት ቀይሕ መስፈር ብምሕላፍ ልዑላውነት ሃገር ኣብ ዘትንክፍ ምሕዝነታት ዘእትው ብፍላይ ከዓ ንመናእሰያት ደቂ ሃገር ዝሰጉግ እዩ። ከምኡውን ብደቂ ሰባትን ውሽጣዊ ኣካላቶም ዝነግዱ ነጋዶ ደቂ ሰባት ምቹእ ዕዳጋ ዝፈጥርን እዩ። ስለ ዝኾነ ኣህጉራዊ ማሕበረሰብ ኣብ ልዕሊ ዲክታቶርያዊ ስርዓት ይግደፍ ብቐጻሊ ዘንብሮ ማዕቀብን ንመሰል ህዝቢ ኤርትራ ዝድግፍ መርገጺታትን ክቕጽሎ እንዳጸዋዕና ኣብ መደምደምታ ሰልፊ ናህዳ ኤርትራ በዚ ክቡር ኣጋጣሚ ዕለት እዚ ህዝቢ ኤርትራ ከምቲ ኣብ ዝሓለፈ ግዜ ናጽነቱ ክብል ክቡር መስዋዕቲ ስንክልናን ከፊሉ ስደትን ድኽነትን ተሸኪሙ ናጽነት ዘረጋገጸ ሕጂ እውን ምእንቲ ሰላም ዲሞክራሲ ምርግጋእ ፍትሕን ማዕርነትን ስኒትን ዝሰፈና ዲሞክራሲያዊት ኤርትራ ንምርግጋጽ ኩሉ ህዝብታት ኤርትራ ብዘይ ኣፈላላይ ብሓደ ኢድ ንሓደ ዕላማ ሓድነቱ ጸሚሩ ፀረዚ ሃገር ዘጽንት ዘሎ ገባቲ ስርዓት ንምቅላስ በዚ ክቡር መዓልቲ እዚ ቃልና ክንሕድስ ንጽውዕ። ፈጻሚ ቤት ጽሕፈት ሰልፊ ናህዳ ኤርትራ 24 ጉንበት 2017 እዚ ድምጽኹም ድምጽ ሰልፊ ናህዳ ኤርትራ ክሳብ መዓሲኸ መከራ ብመከራ ሃጢሩ ባሕሪ ሰባናዲው ወፍሪ ሞት ምውታት ከቲሩ ህይወት ከይረአዩ ኣብ ከርተት ንዝበለዩ ተተመኽልዩ ተገዲሎም ከይሓለፈሎም ሕልፈት ደቢስዎም ከይባህለልና ሓጊና ኸሪና ምስ ንብዓት ርኢና ውድ ሰሚዕና መዓት በመሓንደላ እናሓንዘፈ ነዘይ ኩለፍ ንያት እናኾለፈ ክሳብ መዓሲኸ እዚ ባሕሪ ንጹሃት ክሓሪ እኳ ዘይፈልጥዋ ንዓለም እታ ዘይትፈልጦም ኣብ ቃፃን ዕምፀፃን ንመግደራን ዕልመትን ከመይ ወሪድሉ ሕርያት ሓርዩ ደቂ ሕድሪ ደልዩ ቃሕትኡ ብኽትራ ብምፈንጠራ ንሰብ ቃሕታ ነቶም ሰብ ኣውራ ዓገብ ባበልዎ በሉልና ዓገብ ኣለዎም ዊንታ ብተስፋ ዝሕጸብ ባሕሪ ውሽጦም ብማንም ዘይጅለብ ካብ ቀይሕ ባሕሪ ኮኑን ዘይፈልጥዎ ቐላይ ሰብ ባሕሪ ናዲ እንተለካ ፍዳይ እንተለካ ሕነ ንዘለካ ዕዳ ሰብ ደምካ ክትፈሊ ሕተት ንፔርሙዳ በሉልናንዶ ዕሹኽ በልዎ ብዓይኒ ዑንቂ ሓሊፎም ህይወት ክፍልምዎ ከም ዑንቂ ተሕቕቆም ኣብታ ዘየላ የለውን ኣብ ዓለም በልዎሞ እንተ ሰምዐ ሕድገት ተገበረ ዓለማውያን ከናዲ እንተ ወፈረ እንተ ዘየለ ቁዘማ ንግደፍ ለቕሶ ብኽያት ከይብርሆ ከይናፍቓውያት ተምንኸኣሎ ንውሽጥና ንምባዕ ጽምም ንብል እሞ ሃይታና ኸይስማዕ ናብ ካልኡ ኸብል ብሞቱ ኽጋየሽ ዘይመንባዕና ንዘይመንባዕና ኸውሕስ ዘይመንባዕና ንዘይመንባዕና ኸውሕስ እዚ ድምጽኹም ድምጽ ሰልፊ ናህዳ ኤርትራ
ግዴታዊ ምጽንባር ብሔራት ኣይንቕበልን። ቀድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና። ደሓን ቀኒዩ